መብዛሕትኦም ሰባት ጸቕጢ ደም ከም ዘለዎም ዝፈልጡ ድሕሪ ሕማም ልቢ ወይ ድማ ድንገታዊ ናይ ኣእምሮ መጉዳእቲ ወይ ከዓ ስትሮክ ምስ ኣጋጠሞም ጥራይ እዩ። ስለዚ እዩ ድማ ብስቕታ ወይ ከዓ ብሰላሕታ ዝቐትል ጸላኢ ዝበሃል። ሰላም ከመይ ቀኒኹም ክቡራት ቤተሰብ፣ ሰመይ ተኽሊት ይበሃል። በዓል ሞያ ጥዕና እየ። ሎሚ ኣብ ብዙሓት ወገናትና ብስቕታ ዓብይ ጉድኣት ዘውርድ ዘሎ ጸቕጢ ደም ወይ ከዓ ሃይፐርቴንሽን ብዛዕባ ዝበሃል ሕማም ሕፅረ ኣቢለ ክነግረኩም እየ። ጸቕጢ ደም እንታይ ማለት እዩ? ናይ ሰውነትና ደም ዝውውር ከም ሻምበቆ ማይ ጌርኩም ሕሰብዎ። እቲ ጸቕጢ ማይ ምስ ዝውስኽ እቲ ሻምበቆ ክፍንዳእ ይኽእል እዩ። ደምና እውን ኣብ ውሽጢ ሻምበቆታት ደምና ወይ ከዓ ኣርተሪስ ብዝለዓለ ሓይሊ ክዳፋእ ከሎ ንልብናን ኣእምሮናን ይጎድእ ማለት እዩ። ምልክታት ጸቕጢ ደም እንታይ እዮም? ብዙሕ ግዜ ጸቕጢ ደም ምልክት የብሉን። ይኹን እምበር ሓልሓሊፎም ሕማም ርእሲ፣ ናይ ትርታ ምውሳኽ ወይ ከዓ ናይ ውቅዒት ልቢ ምውሳኽ፣ ምዛር፣ ናይ ምስትንፋስ ጸገምን ድኻምን ክረኣዩ ይኽእሉ እዮም። እቲ ዋና መፍትሒ ግን ምልክት ምጽባይ ዘይኮነስ ብቐጻሊ ምልካዕ እዩ። ጠንቅታትን ተቓልዓነትን ሕማም ጸቕጢ ደም። ጸቕጢ ደም ከስዕቡ ካብ ዝኽእሉ ጠንቅታት ብዋናነት እዞም ዝስዕቡ እዮም። ቁፅሪ 1 ጨው። ኣብ ምግብና ጨው ምውዛሕ ኣብ ደምና ማይ ክእከብ ስለ ዝገብር ንጸቕጢ ደም የለዓሎ ወይ ከዓ ክውስኽ ይገብሮ እዩ። ካልኣይ ምንቅስቓስ ዘይምግባር። ሙሉእ መዓልቲ ከፍ ኢልና ንውዕል እንተኾይንና ንጸቕጢ ደም ተቓልዕቲ ንኸውን ኢና። ሳልሳይ ጭንቀትን ሕርቃንን። ኣእሙሮና ክጭነቕ ከሎ ሰብነትና ጸቕጢ ደም ዝውስኹ ሆርሞናት ስለ ዘፍሪ እዚ ድማ ንጸቕጢ ደም ክውስኽ ይገብሮ። ራብዓይ ምውሳኽ ክብደት ሰውነት። ካብ መጠን ንላዕሊ ዝኾነ ክብደት ንልብና ዓብይ ጾር እዩ። እዚ እውን ካሊእ መንቀሊ ጸቕጢ ደም እዩ። መፍትሕታትን ምክልኻልን ጸቕጢ ደም። ጸቕጢ ደም ንምክልኻልን ንምቁፅጻርን እዞም ዝስዕቡ ተግባራዊ ክንገብር ኣለና። ቀዳማይ ጨው ምቕናስ። ኣብ ምግብና እንወስዶ ጨው ምቕናስ። ኣብ ምግብና እንውስኾ ጨው ክንቅንስ ኣለና። ካሊእ ብፋብሪካ ዝተሰርሑ ዝተዓሸጉ ምግብታት ዘይምብዛሕ። ካልኣይ ምንቅስቓስ ምግባር። ኣብ መዓልቲ ን30 ደቂቓ ዝኸውን ብቕልጡፍ ምጓዓዝ ጥራይ ዓብይ ለውጢ የምጽእ እዩ። ሳልሳይ ጭንቀት ምቕናስ። ንነገራት ዘይምጭናቕን እኹል ድቃስ ምድቃስን ካሊእ መፍትሒ ሃይፐርቴንሽን ወይ ከዓ ጸቕጢ ደም እዩ። ራብዓይ ጸቕጢ ደም በቢግዚኡ ምልካዕ። እንተወሓደ ኣብ ወርሒ ሓደ ግዜ ኣብ ፋርማሲ ወይ ከዓ ክሊኒክ ከይድካ ጸቕጢ ደም ምልካዕ። እዚኣቶም ብምግባር ጸቕጢ ደም ወይ ከዓ ሃይፐርቴንሽን ምክልኻል ይከኣል። ጸቕጢ ደም ብሰላሕታ ክቐትል ዝደሊ ጸላኢ እዩ። ንሕና ግን ስቕ ክንብል የብልናን። ሎሚ ትገብርዎ ንእሽተይ ጥንቃቐ ጽባሕ ካብ ዓብይ ናይ ጥዕና ጸገም ከድሕነኩም እዩ። እዚ ሓበሬታ ቤተሰብኩምን ፈተውትኹምን ስለ ዝጠቅም ሼር ግበርዎ፣ ላይክ ግበሩ። ካሊእ ናይ ጥዕና ሓበሬታ ንኽበፅሐኩም ድማ ሳብስክራይብ ምግባር ኣይትረስዑ። ጥዕናኹም ኣብ ኢድኩም እዩ። ብኻሊእ ቪድዮ ክሳብ ንራኸብ ሰላም ኩኑ።